ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እተን ኣብ ሙሉእ ዕድሜአን ንብዙሓት ጎረባብተንን ፈለጥተንን ብብቕዓት ዘሕረሳ ኣደይ ባህጉ ግን ርግእ ኢለን ኣብ መንጎ ሰለፋ ጠመታ እሞ ብቕጽበት ርእሰን ብምቕናዕ፣ ኣጆኺ እዛ ጓለይ፣ ኣኺሉ እዩ መዓልቱ፣ በሲሉ እዩ፣ ብሰላም ክትገላገሊ ኢኺ። ብምባል ኣብ እግሪ ዓራተን ተንበርኪኸን ጸለያ። ቃንዛ ምሕረት ካብ እህህታ ናብ ኣውያት ስለ ዝተቐየረ ኸኣ ጎረባብተን ብቕጽበት ተኣከባ። ኣደይ ባህጉ ካብ መሬት ተንሲአን ናብ ምሕረት ብምኻድ ኣብ መንጎ ሰለፋ ኣትየን እንደገና ጠመታ እሞ ሻቡ ቅልጥፍ ኢለን፣ ኣጆኺ እዛ ጓለይ፣ ዒሕ በሊ፣ ዒሕ በሊ፣ ቀሪቡ እዩ፣ ዒሕ በሊ። በላኣ። ጎረባብተን ድማ ገለ፣ ኣታ ኣደይ ኣርህውዮ፣ ማርያም፣ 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 ማርያም። እናበላ ክምህለላ ከለዋ፣ ገለ ድማ ንምሕረት ብርእሳን ብሕቖኣን ደጊፈን፣ ማርያም ጎስዐት፣ ኣጆኺ እዛ ጓለይ። እናበላ የተባብዓ ነበራ። ሓደ ሓደ ሰብኡት እቲ ገዛውቲ እውን ኣብ ደገ ኮይኖም፣ ጽቡቕ ኣሎ ሕማቕ ናብ ሆስፒታል ዘይንወስዳ ብምባል ነተን ላዕልን ታሕትን ዝብላ ዝነበራ ኣንስቲ እናሻዕ ክሓትዎ ጀመሩ። ልብ ወለድ ዛንታ ወዲ ረዛን ታሽዓይ ክፋል። ኣብቲ ኣብ ዒላ ዓብደላ ዝተኻየደ ሓያል ግጥም፣ ጋይም ወልዱ በቲ ብቐጻሊ ሂም ሂም ዝብል ዝነበረ ድምጺ ዝተፈላለየ ከበድቲ ኣጽዋርን ኣድራጋ ጠያይትን ኣእዛኑ ሉክት ኢለን ምስማዕ ስለ ዝሰኣነ፣ ተንኪፍካ እምበር ጸዊዕኻ ዘይተዘራርቦ ሰብ ኮነ። እቲ ብነብሰይ ኣውጽእኒ ህድማ ህይወቱ ዘትረፈ ተጋዳላይ ድማ፣ ብዘጋጠሞ ዘይሰዓር ሓይሊ ጸላኢ ተስፋ ከይቆረጸ፣ ዳግም ንምግጣሙ ከካብ ዝነበሮ በብውልቅን በብጉጅለን ክተኣኻኸብ ጀመረ። ጋይም ወልዱ ምስ ወዲ ሓወቡኡን ወዲ ኣሞኡን፣ ከምኡውን ምስ ገለ ደቂ ዓዱን ግን ብረቶም ደርብዮም ናብ ቤቶም ክምለሱ ወሰኑ። ካብ ተጋደልትን ካብ ጦር ሰራዊትን እናተሓብኡ ድማ ክልተ መዓልትን ለይትን ብእግሪ ተጓዕዙ። ገለ መገዲ ዘድከሞም ሰባት ግን፣ "እምቧዕ፣ ኣታ ናበይ ኢና ንኸይድ ዘለና? ኣብዚ ቅድሜና ንዘለዉ ወተሃደራት ኢድና ዘይንህብ?" ብምባል ብቐጥታ ኢዶም ንኽህቡ ጠለብ ኣቕረቡ። "ኣብዚ ኢድና እንድሕር ሂብና ደኣ ማሪኽናዮም ኢና ኢሎም መውሃብ ማዕረግ ክገብሩና እንድዮም። ንኺድ ደኣ ካብዚ ግንባራት ኣጸቢቕና ንርሓቕ" ዝብል መልሲ ምስ ተዋህቦም ከኣ፣ በቲ ሓሳብ ተሰማሚዖምን ተረዳዲኦምን ከም እንደገና ብሓባር ጉዕዞኦም ቀጸሉ። ብጥሜትን ጽምእን ተኻኢሎም እናተሳለዩ ከለዉ ኸኣ፣ ኣብታ ወረዳ ሻምብቆ ኣውራጃ ጋሽ ባርካ እትርከብ ሃይኮታ ዝተባህለት ዓዲ ምስ በጽሑ፣ ብኣጋጣሚ ተጋደልቲ ረኸብዎም። ሰናይ ደድሕሪ ወዲ ሓወቡኡ ጋይም እዩ ዝጓዓዝ ነይሩ። ብማዕዶ ተጋደልቲ ምስ ረኣየ ድማ ኣዝዩ ሰንበደ። ምኽንያቱ፣ ኢድካ ናብ ጸላኢ ክትስልም ተተረኺብካ፣ ኣብ ክሻ ኣእትዮም እዮም ብጎቦ ዘንከራርዉኻ ዝብል ወረ ይሰምዕ ስለ ዝነበረ፣ ልቡ ምሽት በለት ብስንባደ። ብቐጥታ ድማ ነታ ኣብ ጅቡኡ ሓቢኡ ዝተማልኣ ቦምባ ኢድ መንጪቱ ቀልጢፉ ኮፍ በላ። እታ ብቕጽበት ሂም ዝብል ድምጺ ዘስምዐት ቦምባ ንሰናይ ሙሉእ ኣካላቱ ርፍትት ከተብሎ እንከላ፣ ነቲ ቀቅድሚኡ ዝጓዓዝ ዝነበረ ወዲ ሓወቦኡ ጋይምን ነቲ ብድሕሪኡ ዝነበረ ወዲ ዓዲ ቴዎድሮስን ድማ ብኸቢድ ኣቑሰለቶም። ጋይም ወልዱ ክልቲአን ኣእጋሩ ተሓምሺሸን ምንቅስቓስ ስኢኑ ሃለዋቱ ኣጥፊኡ ወደቐ። ሻቡ እቶም ኣብ ማዕዶኦም ከለዉ ከይረኣይዎም ዝጸንሑ ተጋደልቲ በቲ ድምፂ ቦምባ ሰንቢዶም ብጉያ ኸይዶም ከበብዎም። ነቶም ጥዑያት ኣሲሮም ድማ ነቶም ውግኣትን ነቲ ሬሳን ተሰኪሞም ካብቲ ቦታ ቀልጢፎም ረሓቑ። ኣብ ሓደ ዓዲ ምስ በጽሑ ኸኣ ንጋይምን ንሬሳ ወዲ ሓወቦኡን ማዕረ ንማዕረ ኣንቢሮም ገለ ተጋደልቲ ናብ ሕክምና ዝወስድ ገመል ከምጽኡ ናብቲ ዓዲ ኣተዉ። ጋይም ወልዱ ብሓይሊ ይቕንዞ ስለ ዝነበረ ኸኣ እቲ ብቓንዝኡ ዝቕንዞ ዝነበረ ወደምኡ፣ "በጃኻትኩም፣ በጃኻትኩም ኣይድሕንን እዩ። ብቓንዛ ተሳቒ ካብ ዝሞት ቀልጢፈ ከገላግሎ ብረት ሃቡኒ" ኢሉ ለመነ። ሰማዒ እዝኒ ምስ ሰኣነ ኸኣ ቃንዛ ወደክኡ ኸይሰምዕ ካብ ጥቕኡ ረሓቐ። ድሕሪ ፍርቂ ሰዓት ድማ እቶም ናብቲ ኣብ ጥቕኦም ዝነበረ ዓዲ ዝተላእኹ ተጋደልቲ ሓደ ገመል ዝስሕብ ሰያብ ሰብኣይን ሓደ ባዴላን ጭኻሮን ኣብ መንኩቡ ዝጸወረ ድልዱል መንእሰይን ሒዞም ተመልሱ። ብድሕሪ እዚ እቶም ተጋደልቲ ንሬሳ ሰናይ ኣብኡ ቀቢሮም ንጋይም ወልዱ ድማ ብተንኮበት ጠቕሊሎም ከም ዕንጨይቲ ኣብ ገመል ብምጽዓን እቶም ክልተ ገባር ክልተ ተጋደልቲ ኣሰንዮም፣ "እንተ በጽሐ ጽቡቕ፣ እንተ ዘይበጽሐ ግን ኣብ ዝተሰውአ ቀቢርኩሞ ተመለሱ" ብምባል ናብቲ ካብቲ ዝነበርዎ ቦታ ናይ ሓደ መዓልቲ ጉዕዞ ርሒቑ ዝርከብ ዝነበረ ሕክምና ሰውራ ለኣኽዎም። ገብረ ጊዮርጊስ ከፈላ ድማ ንኽልቲኦም ደቀኩኡ ነቲ ሓደ ቀቢሩ ነቲ ሓደ ድማ ተሰናቢቱ ምስቶም ዝተረፉ ብጾቱ ናብ ቤት ማእሰርቲ ሰውራ ተወስደ። ንጋይም ወልዱ ዝጸዓነ ገመል ሓደ ሰዓት ኣቢሉ ምስ ተጓዕዘ እቲ ብቐጻሊ እናበለ ዝቑንዞን ጸጸኒሑ ዘእውን ዝነበረ ጋይም ወልዱ ብሃንደበት ድምፂ ስለ ዘጥፍአ ሰሓብ ገመል ሃለዋቱ ንምፍላጥ ገመሉ ኣብረኸ። ዝብል ሸውዓተ ግዜ ዕልልታ ኣብ እንዳደይ ባህጉ ተሰምዐ። ህዝቢ ሓድሽ ዓዲ ሓደ ህፃን ከም ዝተወልደሉ ተበሰረ። ምሕረት ኣረጋይ ብሰላም ሓሪሳ። ሓደ ንኽልቲኦም ወለዱ ዝመስል ዕሸል ናብዛ መከራን ራህዋን ሕማምን ጥዕናን ጥሜትን ጽጋብን ኲናትን ሰላምን ጓህን ሓጎስን ድኽነትን ሃብትን ህይወትን ሞትን ብሓባር ዝበራረዩላ መሬት ዝተባህለት ሳልሰይቲ ፕላኔት ዓለምና ኣምጽአት። ዝኾነ ናብዛ ምድሪ ፈለማ ዝመጽእ ህፃን ከኣ ግብሪ እዛ ዓለም ግዲ ፈሊጡ ኣብ ክንዲ ብሓጎስ እናሰሓቐ ዝመጽኣ ብሓዘን እናበኸዩ እዩ ዝመጽእ። ወዲ ምሕረት እውን ከምኡ ካብቲ ርሒብ ማህፀን ወላዲቱ ምስ ወፀ ኛሪ ኢሉ ይበኽዩ። ምሕረት ኣረጋይ ኣብ እዋን ሕርሳ ይኹን ድሕሪ ሕርሳ ምንም ጸገም ኣየጋጠማን። ቀልጢፋ ካብ ዓራት ብምትንሳእ ኸኣ ነተን ኣብ ስራሕ ውዒለን ኣማስየአን ናብ ቤተን ዝኣትዋ ዝነበራ መዕቆቢታ ኣደይ ባህጉ ምግበን ሰሪሓ ብምጽናሕ ቡነን ኣስትያ ከተድርረን ጀመረት። ኣደይ ባህጉ እውን ርብሕ ዝበለ ገንዘብ ኣብ ዝረኸባሉ ግዜ ንእግረ መገደን ክዳን ቆልዓ ገዛዚአን ይማልኣ ነበራ። ብኸምዚ ድማ ህይወት ሰለስቲኦም ንሓጺር ግዜ ብሰላምን ቅሳነትን ቀጸለ። ሓደ ንግሆ ግን ኣደይ ባህጉ ከም ቀደመን ናብቲ ነጸለአን ዘርጊሐን ልምን ዝውዕላሉ ቤተ ክርስቲያን እንዳ ማርያም ቅድሚ ምብጋሰን ምሕረት ዘይኣመላ ኣንጊሃ ተሲኣ ቡን ቀለወትለን። እዋእ፣ እንታይ ተረኺቡ ደኣ ንግሆ ምድሪ ቡን ቀሊኺ ምሕረት ጓለይ? ሓተታ ኣደይ ባህጉ ብምግራም። ወላ ሓደ፣ ስቕ ኢለ ቡን ቃሕ ኢሉኒ ኣደይ። በለተን ምሕረት እውን ከም ሕፍር ኢላ። ቡን ኣወል ካልኣይ ንበረካን እናበላ ክሰትያ ከለዋ፣ ምሕረት ኣብ መንጎ ዕላለን ብሓሳብ ከተስግል ኣደይ ባህጉ ስለ ዘስተውዓላላ፣ ደሓን ዲኺ ምሕረት ጓለይ? ክብላ ብሃንደበት ሓተታኣ። ስምብድ ኢላ፣ ደሓን እየ፣ እንታይ ዶ ኮይነ? ምስ በለተን ከኣ፣ እንድዒ ኢለንኣ ናብ ምልማነን ወፈራ። ኣትን ኣደይ ባህጉ መዓረይ፣ እዛ ጓልክን ደኣ ናይ ደሓን ድያ ክሳብ ሕጂ ዘይተመልሰት? ጋሕጋሕ ጸላም ነዚ ቆልዓ ደርብያትለይ ምስ ከደት እኳ እያ። ብምባል ስላስ ዝተባህለት ጎረቤተን ንወዲ ምሕረት ሓቒፋ ናብተን ተገፍቲኑ ዝጸንሐን ማዕጾ ገዘአን ደፊአን ዝኣተዋ ኣደይ ባህጉ መጺኣ ሓተተተን። እዋእ፣ እንታይ ኢኺ ትብሊ እቲ? ቆልዓ ገዲፋ ደኣ ናበይ ከይዳ? ብምባል ንሰን እውን ተገሪመን ሓተታ። እንድዒ፣ እንታይ እሞ ፈሊጠ ኢልክናኒ ኢኽን? ወረ ደሓን ትኹን በላ። በለት ስላስ ናብቲ ኣብቲ ዓራት ዝነበረ ኣደይ ባህጉ ዘምጽኦ ኣስቤዛ እናጠመተት። ዋይ ጓለይ፣ እሞ ገለ ረኺብዋ ኣሎ እምበር ወዳ ገዲፋ ደኣ ናበይ ክትስረብ እሞ? ይኽደነኒ። እሞ እንታይ ደኣ ሰትዩ ውዒሉ እዚ ቆልዓኸ? ንዕኒ ዝወደይ፣ ንዕኒ። ኢለን ነቲ ኣብ ሕቑፊ ስላስ ኮይኑ ፈጠጠጥ ዝብል ዝነበረ ህፃን ተቐቢለን ሓቖፍኦ። ነቲ ኣብ ኣፍ ልቡ ልዛይ ጠልቂዩ ዝነበረ ክዳኑ ክደራርዛ ከለዋ ኸኣ ነታ ኤም ዝብል ፊደል ዝነበራ ሓብለት ማለት ካቴና ምሕረት ኣብ ክሳዱ ተንጠልጢላ ረኣያ እሞ ኣዝየን ሰንበዳ። ኣቲ ስላስ ጓለይ፣ እንታይ ደኣ ዝርኢ ዘለኹ? እንታይ እዩ እዚ? ንምንታይ ደኣ ካቴና ነዚ ቆልዓ ገዲፋትሉ ኸይዳ? ተገሪመን ሓተታ ኣደይ ባህጉ። ዋይ፣ እንድዒ? መለሰት ስላስ እውን ነቲ ኣብ ክሳድ እቲ ህፃን ተንጠልጢሉ ዝነበረ ካቴና እናጠመተት። እዚ ኣይ ናይ ደሓንን እዩ ስላስ ጓለይ። እሞ እንታይ ደኣ ኮይና ደኣ ትኸውን? ሓተተት ስላስ እውን ነቲ ክትከይድ ከላ ዝነበረቶ ኩነታት ክትዝክር እናሓሰበት። ቁሩብ ከ እንታይ ኢላትኪ ደኣ ኸይዳ ስላሰይ? ኩነታታ ኸ ከመይ ነይሩ? ሓተታ ኣደይ ባህጉ ጉዳይ ምሕረት ኣመና ኣሻቒልወን ፍርህ ፍርህ እናበላ። እንታይ ክትብለኒ ደኣ? በቃ እቲ ዘስርሓኒ ዝነበረ ሰብኣይ ሕጂ ቀልጢፍኪ ንዒ ስለ ዝበለኒ ጉያ ኢለ በጺሐ ክመጽእ እየ ኢላትኒ ኣብ ተብተብ ከይዳ። መለሰት ስላስ ኣካይዳ ምሕረት ክትስእል ብልባ እናሓሰበት። እዋይ፣ እንታይ ደኣ ክንገብር ኢና እሞ እቲ ስላሰይ? ሓተታ ኣደይ ባህጉ ዓይኒ ዓይኒ እቲ ህፃን እናጠመታ። ዋ፣ እንታይ ክንገብር ደኣ? ከም ዝጠፍአት ንቐበሌ ንሓብር እምበር። በለተን ስላስ እውን ኩነታቱ ምርዳእ ኣቢዋ እንቃዓ እናስተንፈሰት። ደሓን፣ ንሎሚ እሞ ንጸበያ። ከይመጸት እንተሓዲራ ግን ጽባሕ ኣንጊህና ኸይድና ንሕብር። በላ ኣደይ ባህጉ ኣብ ቅናተን ዝተቋጸረ ገንዘብ እናፈትሓ። እንክሞ ነዚ ቖልዓ መሕደሪ ዝኾነ ጸባ ካብቲ ድኳን ኣምጽለይ ስላስ ጓለይ። ብምባል 5 ቅርሺ ሃባ። ስላስ ጸባ ኸተምጽእ ናብ ድኳን ምስ ከደት ድማ ኣደይ ባህጉ ገዘአን ክፍትሻ ጀመራ። እታ ሕርስ ምስ ኣበልኩ ቀልጢፈ ደርብየ ንዓደይ ክምለስ እየ። እናበለት መዓልቲ ሕርሳ ትቖጽር ዝነበረት ምሕረት ኣረጋይ ብዕድል ነደይ ባህጉ ስለ ዝረኸበት ካብ ምድርባይ ዝደሓነ ወዳ ኣብ ጎረቤት ገዲፋትለን ካብ ትስወር ድሮ 5 ሰዓታት ሓሊፉ ነበረ። ምሕረት ኣረጋይ ነቲ ኣዒንቱ ካብ ክልቲኦም ወለዱ ቅይሒ ካብ ኣቦኡ ወሪሱ ዝተወልደ ህፃን ወዳ ንስላስ ቅድሚ ምሃባ ነታ ኣስመረት ሓብታ ቀላቲኡ ካብ ጅዳ ኣምፂልክ ምሕረት ሓፍተይ ብምባል ዝሃበታ ፊደል ኤም ዝተጻሕፋ ሓብለት ካብ ክሳዳ ኣውፂኣ ኣብ ክሳድ ወዳ እተወታ እሞ ነቲ ካቴና ወላዲቱ ኣንጠልጢሉ ፈጠጠጥ ዝብል ዝነበረ ባምቡላ ዝመስል ዳምቡጭ ወዳ ዝርንዛሕ እናነበዐት ደጋጊማ ሰዓመቶ። ገዲፋቶ ንኽትከይድ ልባ ምጭካን ስለ ዝኣበያ ኸኣ ምስ ሕልንኣ ኣብ ሓያል ቅልስ ኣተወት። ምሕረት ዋሕዚ ንብዓታ መዕገቲ ሰኣነትሉ። ነቲ ብጓላ ዝሓረሰት ነውራም ዝብል ንዓኣን ንወለዳን ዘነውሮ ዘለፋ ክትጻወር ስለ ዘይትኽእል ግን ንውሉዳ ግድን ክስውሮ ነበራ። ስምዒታን ጓሂኣን ሓቢኣ ተጸሚማን ድማ ነቲ ተስፋይ ኢላ ዝሰመየቶ ህፃን ወዳ ሓቒፋ ናብ ስላስ ብምኻድ ስላስ ሓፍተይ፣ እቲ ዘስርሓኒ ዝነበረ ሰብኣይ ሕይ ጥበልኒ ኢሉ ስለ ዝጸውዓንስ ኩያ ለበፂሕ ክመጽእ ግዳ ዝቖልዓ ሓንሳብ ሓዝለይ ብምባል መልሳ ከይተጸበየት ህፃን ወዳ ደርብያትላ ኩነታታ መታን ስላስ ከይትዕዘባ ኸኣ ዝተሃወኸት ብምምሳል ብጉያ ወጸት። ወይለከ ባህጉ ዘይረኸቦ ዘይብለይ ኣታ ጠፊኣ እምበር ሰብ ልኢኸ ኸየጣይቐላ መንነታ ብንጹር ዘይነገረትኒ ወይ ኣነ ዓሻ መንነታ ብግቡእ ኸይፈለጥኩ እንደ ስቕ ኢላ ሓቒፈያ። ከመይ ኢሎም ኸኣ ክጥይቓ? ኩሉ ግዜ እንታይነታ ክፈልጥ ኢላ ብዝሓተትክዋ ተቐዳዲማ እናነበዐት። ቁስላ ኸይጎድእ ኢለ ደፊረ ኸይሓታ ኣይከኣልኩን። እረ ንምሸቱ እንታይ እየ ዝገብሮ? ብምባል ነበይነን እናተዛረባ ኸለዋ ብሃንደበት እቲ ብኽልተ ኣእዳውካ ንላዕሊ ሓፍ ኣቢልካ ዝኽፈትን ዘዕጾን ብብላይ ዚንጎ ዝተሸፈነ ማዕጾ ገዘአን ገልጠም በለ እሞ መን ኢኺ? ምሕረት ዲኺ? ብምባል ተዳህያ። ኣነ የደ ባህጉ። በለተን እታ ጸባ ሒዛ ዝተመልሰት ስላስ ማዕጾ ደፊኣ እናኣተወት። ስላሰይ ዲኺ? እቶ ጓለይ ብርኽቲ ረኺብክ ዶ? በልኣ እተን ምሕረት ክትመፀን ገና ብተስፋ ዝጽበያ ዝነበራ ለዋህ ኣደ። እታ ኩሉ ግዜ ሕልማን ቀልባን ነቲ ብዘይ ድሌታ ዝጠነሰቶ ጥንሲ ማንም ሰብ ከይፈለጠ ሰዊራ ኢዳ ተሓጺባ ናብ ዓዳ ተመሊሳ ከም ቀደማ ብኽብርታ ናብርኣ ክትቅጽል ዝነበረ ድሌታ ምሕረት ኣረጋይ ግን ህፃን ወዳ ራሕሪሓ ናብቶም ብሰንኪ ሃንደበታዊ ጥንሲ ዝተሰወረቶም ስድራኣ ክትምለስ ኣንጊሃ ተበጊሳ እያ። ምሕረት ኣብ ጉዕዞኣ እቲ ክትወፅእ ከላ ቀባሕባሕ እናበለ ዝተፈለየቶ ብሩህ ገጽ ተስፋይ ወዳ ኣብ ቅድሚኣ እናተመላለሰ ኣሸገራ። ምስቲ ገጽ ወለዳን ኣሕዋታን ክትርኢ ዝነበረ ሃንቀውታን ባህግን እናተራጸመ ኸኣ ኣይሕጉስቲ ኣይጉሂቲ ገይሩ ሰንፈላል ገይርዋ ነበረ። ምሕረት ብንግህኡ ኣብ መዕረፊ ኣውቶቡስ ኣባሻውል ኣውቶቡስ ተሰቒላ ንዓዳ ናብ ዓዲ ባሕሮ ምስ ነቐለት ኣብ መንጎ ጉዕዞኣ ፖሊስ ምስጢራ ፈሊጦም ከየቃልዕዋ ስለ ዝፈርሀት ብኣውቶቡስ ንምኻድ ነግፈረግ ክትብል ጀመረት። ኩሉ ነገር እውን ኣመና ኣፍርሃ። ዝወረደ ይውረድ ኢላ ግን ኣብታ ዝተሰቕለታ ኣውቶቡስ ኮፍ ኢላ ነቲ ብጸጋማይ ጎድና ኔው ነጀው ዝብል ዝነበረ ህዝቢ ከተማ ኣስመራ ብተመስጦ ክትዕዘቦ ጀመረት። ምሕረት ብመስኮት ንደገ እናጠመተት ኣብ ዓሚቕ ሓሳብ ጥሒላ ኸላ ሓደ ወዲ 10 ዓመት ኣቢሉ ዝኸውን ቆልዓ ናብ ጥቓ ቀሪቡ፣ "ካሪመላን ብሽኮትን ከምኡውን ማስቲካን ፈፈልን ኣለና። ካሪመላ፣ ብሽኮቲ፣ ማስቲካን ፈፈልን ኣለና" ብምባል ጽግዕ በላ እሞ በተጊላ ሰንበረት። ስምባደኣ ነቲ ቆልዓ እውን ስለ ዘሰንብዶ ኸኣ ንገለ ካልኢት ዓይኒ ንዓይኒ ተጠማመቱ። ምሕረት ቀልጢፋ ገጻ ስለ ዝጠወየት ግን እቲ ቆልዓ እውን፣ "ማስቲካ ኣለና፣ ማስቲካ፣ ማስቲካ ኣለና፣ ማስቲካ" እናበለ ናብቶም ብድሕሪኣ ዝነበሩ መሳፍርታ ሓለፈ። ምሕረት ዝተሰቕለታ ካብ ኣስመራ ናብ ዓዲ ዃላ እትኸይድ ኣውቶቡስ ኣብ ብሎኮ ጎዳይፍ ምስ በጽሐት ንፈታሽ ደው በለት። እታ ቀዲማ ካብ ሰላዕ ዳዕሮ ናብ ኣስመራ ዝኣተወትላ ናይ ይሕለፍ ወረቐት መዓልቲ ሓሊፉ ስለ ዝወደቐት ከኣ ፈታሺት ንወረቐት ምሕረት ገናጺላ ምስ ረኣየቶ፣ "እዚ ወረቐት እዚ ዕለቱ ወዲቑ እዩ። ስለዚ ናብታ ዝመጻእክያ ተመለሲ" ብምባል ምሕላፍ ከልኣታ። "እውይ፣ በያኺ ዝሓፍተይ፣ ሃንደበት ስለ ዝሓመምኩ እየ ክሕከም ወረቐተይ ወዲቓትኒ" ብምባል ሕንቕንቕ እናበለት ምስ ለመነታ ፈታሺት፣ "እስከ ኣብዚ ጽንሒ ሓንሳእ" ብምባል ገዲፋታ ካብ መፈተሺኣ ወጺኣ ናብታ ኣብ ጥቓኣ ዝነበረት ብዚንጎ ዝተሰርሐት ንእሽተይ ገዛ ኣተወት። ድሕሪ ገለ ደቓይቕ ተመሊሳ ድማ፣ "እንኪ በሊ፣ ኪዲ" ኢላ ኣሕለፈታ። ምሕረት ኣረጋይ ዕለቱ ዝወደቐ ናይ ትሕለፍ ወረቐታ ንብልኮታት ጎዳይፍን ዓዲ ጓዳድን ምስ ኣሕለፋ ናብ ሰላዕ ዳዕሮ ተኣልያ ብቐጥታ ናብቶም ናብ ኣስመራ ክትኣቱ ኸላ ዝተላለየቶም ስድራ ቤት ኣተወት። ምሕረት ነቶም ኣቐዲሞም ናብ ኣስመራ ክትኣቱ ኸላ ከም ወላዲ ኮይኖም ዝተሓባበርዋ ኣቦ ሽዑ እውን እንደገና ናብ ዓዲ ዃላ ዘእቱ ሓድሽ ናይ ይሕለፍ ወረቐት ከውጽኡላ ሓቲታ ኣብ ሳልስታ ስለ ዘስለጡላ ምስታ ቀዳመይቲ ኣውቶቡስ ንግሆ ካብ ሰላዕ ዳዕሮ ተበጊሳ ሰዓት 1 ቀትሪ ኣብታ ኣብ ወረዳ ማይ ጻዕዳ እትርከብ ዓደልገስ ዝተባህለት ዓዲ ምስ በጽሐት ካብ ኣውቶቡስ ወረደት። ምሕረት ብእግሪ ጉዕዞኣ ብምቕጻል ብሻኻ ወሃቢት ኣቋሪጻ ንዓዳ ንዓዲ ባሕሮ ገጻ ተጓዕዘት። ኣብ ዲጋ ዓዲ ባሕሮ ገጻን ኣእጋራን ዝሑል ማይ ተሓጺባ ድማ ጉዕዞኣ ቀጸለት። ምሕረት ካብ ኣውቶቡስ ወሪዳ ርብዒ ሰዓት ኣቢላ ምስ ተጓዕዘት ናብ ታሕታይ ዓዲ ዝበሃል ሓደ ክፋል ገዛውቲ ዓዲ ባሕሮ ኣተወት። ንእግረ መገዳ ናብታ ጽምጽም ክትብል ዝጸንሓታ ቤተ ክርስቲያን ቅዱስ ጊዮርጊስ ዓዲ ባሕሮ ተኣልያ ድማ ኣብቲ ቀጽሪ ናይ ቤተ ክርስቲያን ሰለስተ ግዜ ተሳለመት። ምሕረት ቀትሪ መዓልቲ ንበይና ኣብ ቤተ ክርስቲያን ደው ምባላ ስለ ዘፍርሃ ቀልባዕባዕ ምባል ኣብዝሐት። ናብቲ ብየማን ጸጋማ ዝነበረ መቓብራት ጸጸኒሓ ምጥማት ኣብዝሐት። ኣብ እግሪ እቲ ወሰን ወሰን እቲ መቓብር ዝነበረ ገረብ ቆልቋልን ቅንጭብን ብሃንደበት ጣሕሸም ዝብል ድምጺ ስለ ዝሰምዐት ከኣ እታ ኣብ ቀረባ ዝጸንሐት ልባ ብስምባደ ክትምሸት ደለየት። "ኣታ ጆርጅስ ኣቦይ፣ ይቕረ በለለይ" እናበለት ድማ ናብቲ ጣሕሸም ዝሰምዓትሉ ከባቢ ኣማዕደወት። ሓደ ምጹጹላይ ብመንጎ እቲ መቓብራት ስሉኽሉኽ እናበለ ክኸይድ ምስ ተዓዘበት ከኣ፣ "በስመ ኣብ ወወልድ መንፈስ ቅዱስ" ብምባል የማናይ ኢዳ ናብ ግንባራ፣ ካብ ግንባራ ናብ ኣፍ ልባ፣ ካብ ኣፍ ልባ ናብ ጸጋማይ መንኩባ፣ ካብ ጸጋማይ መንኩባ ናብ የማናይ መንኩባ ብምትንካፍ ተሳለመቶ። ብድሕሪ እዚ ምሕረት ብቕልጡፍ ካብኡ ረሓቐት። ትኽ ኢላ ንላዕላይ ዓዲ ንየማን ገዲፋ መገዳ ቀጸለት እሞ ብማይ ጓዕዳድ ኣቢላ ናብ ገዛኣ ገጻ ኣምርሐት። ምሕረት ኣረጋይ ካብ ታሕታይ ዓዲ ናብ ዓዲ ብቱግ ምስ ተጓዕዘት ብመጀመርያ ንገዛ ጋይም ወልዱ ረኸበት እሞ ንደቓይቕ ደው ኢላ ጠመተታ። ንኡ ሓሊፋ ቁሩብ ምስ ተጓዕዘት ከኣ ነታ ተወሊዳ ዝዓበየትላ ገዛ ቅድሚ ምርኣያ ነታ ኣብ ቅርዓት ገዝኦም ዝነበረት ካብ ጨንፈራ ሰሰሊዓ ኣስናና ትምውፀላ ዝነበረት ዓባይ ገረብ በርበረ ጸሊም ኣማዕድያ ረኣየታ እሞ፣ "እዋይ ገዛና በጺሐ" ኢላ ደው በለት። ምሕረት ናብ ገዝኦም እናቐረበት ምስ ከደት መላእ ኣካላታ ብፍርሂ ከንቀጥቅጥ ጀመረ።